መልእኽቲ ዕብራውያን እዚ መልእኽቲ ዕብራውያን ኣይሁድ ንኽቕበልዎ ከቢድ እዩ። እዚ ናይ መልእኽቲ ሓሳብ ዝተጻሕፈ ናይ ብሉይ ኪዳን ሓሳባት ጥንቅቕ ኢሎም ንዝፈልጡ ኣይሁዳውያን ክርስቲያናት ክኸውን ከሎ ይኹን እምበር ኣይሁድነት ብምሕሳብ ዝነብሩ ወይ ድማ ወንጌል ምስ ኣይሁድ እምነት ክሓዋውሱ ምዝጽዕሩ ዝነበሩ ምእመናን ድማ እዩ። እዚ ናይ ዕብራውያን መሪሕ ሓሳባት ኢየሱስ ክርስቶስ ናይ እግዚአብሔር ጸጋ ንኽገልጽ ብኡ ኣቢሉ ድማ እዚ ጸጋ ናብ ኩሉ ሰብ ንኽበጽሕ ፍጹም ተወዳዳሪ ዘይርከቦ ብቕዓት ዘለዎ ምዃኑ ንምርኣይ እዩ። ኣብ መእተዊ ሓሳቡ ክርስቶስ ነቐፋ ዘይብሉ ካብ ኩሉ ዝዓበየ ናይ እግዚአብሔር ምግላጽ ገይሩ እዩ ኣቕሪብዎ። ንሱ ካብቲ ብሉይ ኪዳን ካብ ዝነበረ ምግላጽ ከነጻጽር ከሎ ብዙሕ ዝበልጽ እዩ። ብሉይ ኪዳን ዝተነግሩ ትንቢታት ናይ ተስፋ ቓላት ዝተፈጸሙ ክርስቶስ ማእከላይ ብዝኾኖ ሓድሽ ኪዳን እዩ። ክርስቶስ ኣብ ብሉይ ኪዳን ካብ ዝነበሩ ካብ ነቢያት ካብ መላእኽቲ ናይቲ ኣረጊት ኪዳን ማእከላይ ዝነበረ ሙሴ ካብ ኣሮን ካብ ዘርኡ ካብ ዝኾነ ካህናት ካብ ኩሉ ዝዓበየን ዝበለጸን ምዃኑ ብግልፂ ጠቒሱ ኣሎ። ኣብዚ መልእኽቲ ውሽጢ ዝሓሸን ዝበለጸን ዝብል ቃላት 15 ግዜ ብግሪክ ስለ ዝተገልጹ እዮም። መልእኽቱ ድማ መጽሓፍ ዝሓሸ ነገር ተባሂሉ ይጽዋዕ። እዚ መሪሕ ዝኾነ ሓሳብ ኣብ ኣመንቲ ህይወት ብኸመይ ተግባራዊ ከም ዝኸውን ኣብ ውሽጢ እዚ መጽሓፍ ብሰፊሑ ተገሊጹ ኣሎ። እቲ ኣረጊት ናይ ኣይሁድ ስርዓት ፍሉይ ብዝኾነ ብናይ ክርስቶስ ክህነት ስለ ዝተተክአ ናብኡ ምምላስ ወይ ድማ በቲ ስርዓት ምቕጻል ፈጺምካ ክሕሰብ ከም ዘይከኣል ንኣንባቢ ተገሊጹ ንረኽቦ። ድሕሪ ሕጂ ናይ እግዚኣብሔር ህዝቢ ሓቀኛ ናብ ዝኾነ ናብቲ ሰማያዊ ናይ እግዚኣብሔር መቕደስ መእተዊ ስሬት ናብ ዝረኸበሉ ናብ ናይ ኢየሱስ ክርስቶስ ሞትን ትንሣኤን ዕርገት ጥራይ ምርኣይ የድልዮም። ኣመንቲ ንድሕሪት ንኽብሉ ዝቃለሶም ፈተናታት ብምቅዋም ዝጀመሮ መንፈሳዊ ውግእ ጸኒዖም ክቕጽልዎ ይግቦም። ተዘይኮነ ግና ኣብ ምድረ በዳ ካብ ዝተጓዕዙ ዓመፀኛታት ደቂ እስራኤል ዝበጽሖም ዓይነት ቅጽዓት ክበጽሖም ይኽእል እዩ። ዝተጻሕፈሉ ዕላማ ናይ ክርስቶስ ልዕላውነትን እኹልነትን ንምግላጽ እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ዕብራውያን ምዕራፍ 1 ቁጽር 3 ዘሎ ኮይኑ ንሱ ናይ ክብሪ ነጸብራቕን ቅርጺ ባህርዩን ከሎ ኩሉን ብሓይሉ ቃሉ ጸዊሩ ከሎስ ምንጻሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ኣብ ዝኾነ ነገር ክንምልከቶ ዘለና ህይወት እዩ። ክርስቶስ ድማ ነዚ እኹል እዩ። ንሱ እቲ ብቑዕ ወይ ሙሉእ ወይ ፍጹም ዝተገልጸ ኣምላኽ እዩ። እቲ ናይ መወዳእታን ሙሉእን መስዋዕቲ ኃጢአት ክርስቶስ እዩ። ንሱ ርኅሩሕን ብቑዕ ኣማላዲ እዩ። ንሱ እቲ በይኑ መገዲ ንዘለዓለም ህይወት እዩ። ነዛ መልእኽቲ ዕብራውያን ስምዓያ ወይ ኣንብባ ናይ እግዚኣብሔር ትጽቢታትን እቲ ታሪኽን ህይወትን ክትርኢ ክትጅምር ኢኻ። ሽዑ ንርእስኻ ብግልፂ ብምልኣት ንክርስቶስ ሃቦ። ድሕሪ እዚ ካብ ዝኽቡር ነገር ወፂኻ ንንእሽተይ ነገር ፈጺምካ ርእስኻ ኣይክትህብን ኢኻ። እዚ ዝረኣናዮ ድሕሪ ባይታ ናይ መልእኽቲ ዕብራውያን ክኸውን ከሎ ምዕራፍ 1 ኣምላኽ ብወዱ ከም ዝተዛረበ ቁጽሪ 1 ኣምላኽ ብዙሕ ሳዕን ብብዙሕ መገድን ቀደም ንቦታትና ብነቢያት ገይሩ ምስ ተዛረቦም ኣብ ዘንዲ ሓርወት መዓልታት ንኣና በትዩ ወራሱ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሪ ነጸብራቕን ቅርጺ ባህርዩን ከሎ ኩሉን ብሓይሊ ቃሉ ጸዊሩ ከሎስ ምንጻሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ውሉድ ካብ መላእኽቲ ይዓቢ እዩ ቁጽሪ 4 ካብቶም መላእኽቲ ብዙሕ ዝበልጽ ስም ብዝወረሶ መጠን ክሳዕ ክንድዚ ካባታቶም በለጸ። እስኪ ካብ መላእኽትኸ ንመኖም እዩ ንስኻ ወደይኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኹሪ ናብ ዓለም ክእትዎ ከሎ ኩላቶም መላእኽቲ ኣምላኽ ይስገድሉ ይብል። ብዛዕባ መላእኽቲ ከዓ መላእኽቱ ንፋሳት ኣገልገልቱን ሃልሃልቲ ሓዊ ዝገብር ይብል። ብዛዕባ ወዱ ግና ኣታ ኣምላኸይ ዝፋንካን ዘለዓለም ዓለም ይነብር በትሪ መንግሥትኻውን በትሪ ቅንዕና እያ። ጽድቂ ፈቶኻ ዓመፃኻ ጸላእኻ ስለዚ እግዚኣብሔር ኣምላክካ ሓለፋ ብጾትካ ብዘይተሓጐስ ቀብኣካ እዩ ዝብል።
ድማ ጐይታይ ንስኻ ካብ ቀደም ንምድሪ ሰረትካያ ሰማያትውን ግብረኣ ዳውካ እዮም እዚኣቶም ክጠፍኡ እዮም ንስኻ ግና ትነብር ኩሉውን ከም ኪዳን ክበል እዩ ከም ዓለባ ድማ ክትጥቕልሎ ኢኻ ክልወጥውን እዩ ንስኻ ግና ከም ቀደምካ ኢኻ ዓመታትካውን ኣይክውድኣን እየን ይብል እስኪ ካብ መላእኽትኸ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ኩላቶም ዶ ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን ملأخت إبراويان معرف كلته عبي دحنت قصري حاده سلازي من تخين تطفئ نات سمعنايو ازينا خنقلب يقبأنايو اتي بملأخت تنقرق قال كابز صنع كل بدلن زي مئزازن كا قنع فداو كابز قبل مسناي زدما املاك كم فقادو بتمرتن بتأمراتن ببين بزخون حيلتاتن بمعدال منفس قدسن እና መስከረ ንስኻ ብጎይታ ክንገር ዝጀመረ ካብቶም ዝሰምዑዎ ኸዓ ኣባና ዝጸንዐስ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመልቕ ይከኣለና ኢየሱስ ንሕዋቱ ከም ዝመሰለ ቁጽሪ 5 ነታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዛእን ግናኸ ሓደስ እኳ ኣብ ሓደ ስፍራ መስኪሩ ኣሎ ከምዚ ኢሉ ሰብ ንስኻ ክትዘክሮ እንታይ እዩ ወይስ ወዲ ሰብ ንስኻ ክትኣልዮ እንታይ እዩ ካብ መላእኽቲ ቁርብ ኣነኣስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ ኣእዳውካ ኸኣሸምካዮ ንኹሉ እውን ኣብ ትሕቲ ኣእጋሩ ኣግዛእኻዮ ንኹሉ ከግዛእሉ ኸሎ ንእኡ ዘየግዝኦ ሓንቲ እኳ ኣይሓደገን ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንሪኦን ኢና ዘሎና ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁርብ እተታሕተ ኢየሱስ ግና بتصق أملاخ أبكند كل سب موت من تخطعمسي أخليل كبرن جرمان تخليلو نريو علونا أتكل من تاو كلون بؤو زخناي نبزحات ولد ناب كبري النأتوم نتي رأسي مدحانم بسكيات كفتسو متقبو مالت اتزقدسن اتم زقدسن كلاتم كاب حدا ايوم بزمغنيات ازقاء سمكان حواتي كنقرم أما أكل محبرون كزمر الكائي إلو أحواتي نمبالم أحافرن ايو دقيمو خاء أنا أبقو كوكل إيه كم بحدشون إنيخو أنا إتم أملخ ذهبني ولدن يبل قطر 14 سباب 16 انبارسي بحق انزري أبراهام العالم بر نملأخ تسايا العالم أمو إتم ولد بدمن سجان كابز حبروس بموتو نتحيل موت أب إيدو زحزي من تغسعر نسون ديابلوس إيو نتم بفرهات موت بزل زمنهم ببارنة تتحيزهم زنبور كلاتهم حرام انت خوتصهم إلو نسون بو حبرهم سلازي نتحاتيات هزبي من تخطعرق بناي أملاخ زبالة دنقاتن أمونن لك كهانات من تكخون بكل نتم أحواتوكم أسلام تقبو نسو بعلوك فتن كله تسكي يمو نتم زفتانو كرد يكالو إيو ملأخت إبراويان معرف 3 يسوس كم موسى كم زعبي قطر حدن كلتن سلزقا أتم كاب سماوي وعا قدزن لكم قدسان حواتي كم تموسى دماب كل بيتو أمون زنبره نبتي نتيز شومو أمون زخون يسوس نيم إمانا حواريان لك كهاناتن أغلبو
ከምቲ እትሰርሕ ቤት ካብታ ቤት ዝበልጽ ክብሪ ዘለዎ ንኡ ካብ ሙሴ ዝበልጽ ክብሪ ተገቢእዎ ኣሎ። ቤት ዘበለትሲ ስርሐይኣ ኣለዋ፣ እቲ ንኹሉ ዘዳለወ ግና ኣምላኽ እዩ። ሙሴስ ብዛዕባ እቲ ድሓር ክንገር ዘለዎ ነገር ምስክር ምእንቲ ክኸውን ከም ግልያ ኮይኑ ኣብ ኩላ ቤቱ እሙን ነበረ። ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ። ትብዓትናን ትምክሕቲ ተስፋናን ክሳዕ መወዳእታ ጽኒዕና እንተሓዝናስ ቤቱ ንሕና ኢና። ልብኹም ኣይተትሩሩ። ቁጥሪ 7 ምእንቲ እዚ መንፈስ ቅዱስ ከምዚ ይብል፣ ሎሚ ድምፁ እንተሰማዕኹም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ ልብኹም ኣይተትሩሩ። ኣብኡ ኣቦታትኩም እናተዓዘቡ ፈተኑኒ፣ ግብረይ ከዓ 40 ዓመት ረኣዩ። ስለዚ ነዚ ወለዶ እዚ ኰሬ ኹሉ እሞ ኩሉ ሳዕ ብልቦም ይስሕቱ፣ መገደይ ግና ኣይፈለጥዎን በልኩ። ብቁጣዓይ ድማ ናብ ዕረፍተይ ኣይከኣትውን እዮም ኢለ የመሓልኩ። ቁጥሪ 12-13 ኣቶም ኣሕዋተየ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ነታ መጀመርታ እምንቶና ክሳዕ መወዳእታ ጽኒዕና እንተሓዝናያስ ተመቐልቲ ክርስቶስ ኮይልና ኣሎና። ሎሚ ድምፁ እንተሰማዕኹም ከምቲ ብነድሪ ልብኹም ኣይተትርሩ እናተባህለ ሰሚዖም ዝነደርዎኸ ኣየኖት እዮም? እቶም ሙሴ መሪሕዎም ካብ ግብፂ ዝወፁ ኩላቶም ደይኮኑን? ንንመንከ እዩ 40 ዓመት ዝኾረየሎም? ነቶም ሓጢኣት ዝገበሩ እሞ ሬሶኦም ኣብ በረኻ ዝወደቐ ደይኮነን? ንንመንከ እዩ ኣብ ዕረፍቱ ከይኣቱ ዝመሓለ? ነቶም ዘይተኣዘዙ ደይኮነን? ብሰሪ ዘይምእማን ከኣቱ ከም ዘይከኣሉውን ንርኢ ኣሎና። መልእኽቲ ዕብራውያን ምዕራፍ 4 ዕረፍቲ ሰንበት ህዝቢ እግዚኣብሔር። ቁጥሪ 1 እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ንኣናውን ከምቲ ናታቶም ብስራት ተነጊሩልና ኣሎ እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ግብሩ ካብ ምስራት ዓለም ተወዲኡ ክነሱ ከምቲ ብቁጣዓይ ናብ ዕረፍተይ ኣይከኣቱን እዮም ኢለ ዝመሓልክዎ ከም ዝበለ ንሕና እንኣምንሲ ናብ ዕረፍቱ ንኣቱ ኢና። ብዛዕባታ ሳብዒቲ መዓልቲ ኣብ ገለ ስፍራ ከምኡ ኣምላኽ ድማ ካብ ኩሉ እቲ ግብሩ በታ ሳብዒቲ መዓልቲ ዓረፈ ኢሉ ኣሎ። ኣብኡ ኸዓ ደጊሙ ኣብ ዕረፍተይ ኣይከኣቱን እዮም በለ። እምበኣርሲ ገለ ሰባት ዝኣተውዋ ተሪፋ ስለ ዘላ እቶም ቅድም ብስራት እተነግረሎም ድማ ብሰሪ ዘይምእዛዞም ካብ ዘይኣተውዋ ቀደም ከዓ ሎሚ ድምፁ እንተሰማዕኹም ልብኹም ኣይተትርሩ ከም እተባህለ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። ኢያሱ ኣዕሪፍዎም እንተዝኸውንሲ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ። ቁጥሪ 9-10 እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ ንሱን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብቲ ዕረፍቲ እቲኣ ክንኣቱ ንጋደል። ቃል ኣምላኽ ሕያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ፣ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላለይ ዝሰጥም ኣብ ምሕላንን ሓሳብ ልብን ከዓ ዝፈርድ እዩ። እቲ ጸብጻብ እንህቦ ከዓ ኣብ ቅድሚ ዓይኑ ኩሉ ጋህ ዝበለን ቁልዑን እዩ እምበር ኣብ ቅድሚኡ ዝሕባእ ፍጡር የልቦን። ኢየሱስ ዓብዪ ሊቀ ካህናት እዩ። ቁፅሪ 14-15 ደጊም ብዘይ ሓጢኣትሲ ብኩሉ ከም ዝኸማና ዝተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል
بجيزة سبباون نردئتنا زخون تصقا كنركب بتبعات نابزفان تصقا نقرب ملأختي ناب إبراويان معراف حموشته قطري حاده كما أكل سب التوسد لك أكانات زبلس مباءن حردن سلحاتيات من تكسوء بناي أملاخ نجار سلاسب إيو الزشيم نرؤسو خاء دخام سلاز طبقو نتوم دنا أورتن التقاقين كدنقص اللهم زغئل إيو سلاز دما كم تمن تهزبي كم أون من ترؤسو سلحاتيات كسوء تقبو كم أرون بأملاخ التتصوع دا أمبر نزي كبر ازي حدوكا بعلو اي وسدون ايو كم اون اتي نسخا وديئخا انا لومي ولدكوخا زبولو اخبارو امبر كريستوس بعلو لك اكانات منتك خون إلو رؤسو اي خبرن اب كالي سفرا دما نسخا كم معرق ملكي صديق نزل عالم كان اخا كم زبل نسو بالزمن سقاو كله ببرتوع اوياتن نبعاتن نبتي كاموت كدحنو زكالو صلوتن مهللان مسا قربن بزعبان املاخ مفرهو مستسمعن ودوكا كنسو بتسقى سقيات مئزاز تمهره كم معرق ملكي صديق بأملاخ لك كانت تسميو فتصم مسكونها نتوم زئززو وزبلو كلاتهم نايعزل على مدحانم مخنيات كونم كاب امنت كي تعالو تتنقعو قطر عسرت حاده بزعبو بزح نجر النبلو نير الناس نمسمع دنزوزات سلازخونكم ترقمو تشنكيو كم من واحد زمانس ممهران كتكونوا أقام تقبأكم نيرو نتناي متجمرتا تمرت قلعو نايك الأملاك كم بحدش كم هركم يدليكم اللهم صباد أمبر عصم بالعي أيدليكم من إيو صباد زقلب زبل كله قلعا إيو أما بنايك صدق نجار فتنا يكونن عصم بالعقنا نتم تصبقون كفون نمفلاي بملمات نلبنا زلامدو بصحات إيو ملأختي ناب إبراويان معراف شدشته قطري حدن كلتن سلازيناي كريستوس مجمرتا نغرو حديقنا بنسحا كموت قبري بأمنت بأملاخ بتمرت تمكات بمنبار أعداو بتنساي موتات بنايزل عالم فردون كم بحدش مسارت أين سارت أما نفت سامين حلف أملاخ انت فقدس نزد ما خنقبرينا نتم حدا جزيه برهان زبر حالهم اتسمايو وهبت كاز طعمو تمالت منفس قدسون زخونو اتسنايك الأملاخن حيل تاتمت عالمن كات زطعمو انتو ودقون ود أملاك كم بحدش نرؤسهم سلاز السقلوه بقهدون زلاقو تسلو سلاز خونو كم بحدش ننسحاك حدوسو اي كالو من ايو اتا بزوح جزي نتي عبقى زورد الزناب زستيت مدرنتهم بزعبهم زحار سواز تقم فران انتهابتهم كاب أملاخ برغة تركب إياه الشخون دانديرن انتاب قولت قنا نقفتن تقامر قمن إياه موداتاون من داد إيو قطري 19 أتم فقراتي أملاخ نتينتهم قدسان زغلغلكمهم التغلغلوهم زلخمن قبرهم نسمون زغوركم وفقرهم زرسع قفعي أيقونا نمو بأخاتكم سي كم زئقوا أنت تزاربنا زحايشن نمدحان بزخون نأمن ألونا نتم بأمنة بتعقستن نتاتصفى زور سوا من تكتمسلوهم امبر دنزوزات كيت خونس نفس وقفكم كسع موداتا نمملاء تسفاؤن نمصنعان ازي تقهات ازي كرئي ندلي علونا
እግዚአብሔር ክዳኑ ኣይጠልምን እዩ። ቁጥሪ 13-14 ኣምላኽ ንኣብርሃም ተስፋ ክህቦ ኸሎ ዝምሕለሉ ካብኡ ዝዓቢ ስለ ዘይተረኽበ ብሓቂ እናባረኽኩ ክባርኸካን እናብዛሕኩ ከብዛሓካን እየ ኢሉ ብርእሱ መሓለ። ከምኡ ኸዓ ብትዕግሥቲ ተጸቢዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ እዮም ዝምሕሉ እሞ እቲ መሓላ ከዓ መጽንዒ ስለ ዝኾነ ንኹሉ ምጉቶም ይውዳኣሎም እዩ። ስለዚ ኸዓ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ከርእዮም ምስ ደለየ ብመሓላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ንስሓ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ ናብቲ ኢየሱስ ከም ማዕረግ መልከ ጸድቅ ንዘለዓለም ሊቀ ካህናት ኮይኑ ከም መራሒ ምእንታና ዝኣተወ ውሽጢ እቲ መጋረጃ እትእትወና ተስፋ ኣላትና። መልእኽቲ ናብ ዕብራውያን ምዕራፍ 7 ካህን መልከ ጸደቅ ቁጥሪ 1 እዚ መልከ ጸደቅሲ ንጉሥ ሳሌም ካህን ልዑል ኣምላኽ ንኣብርሃም ነቶም ነገሥታት ስዒሩ ክምለስ ከሎ እተቐበሎ እሞ ዝባርኾ ኣብርሃም ድማ ካብ ኩሉ ዕሽር ዝመቐሎ ቀዳማይ ትርጉሙ ስሙ ንጉሥ ጽድቂ ድሓር ከዓ ንጉሥ ሳሌም ማለት ንጉሥ ሰላም እዩ። ብዘይ ኣቦ ብዘይ ኣደ ብዘይ ቁጥሪ ወለዶ መጀመርታ መዓልታት ወይስ መወዳእታ ሕይወት ዘይብሉ ግናኸን ወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ። ቁጥሪ 4 ኣብርሃም እቲ ርእሲ ኣቦታት ካብቲ ማል ዘመተ በብሉጹስ ዕሽር ዝሃቦ ንሱ ክንደይ ዓብዪ ምዃኑ እስኪ ረአዩ። ካብ ደቂ ለዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቖ ኣብርሃም እኳ ዝወፁ ኣሕዋቶም ክነሶምሲ ዕሽር ክወስዱ ብሕጊ ትእዛዝ ኣለዎም። እዚ ግና ካብ ዘይወለዶኦም ክነሱስ ካብ ኣብርሃም ዕሽር ወሰደ። ነቲ ተስፋ ረኺቡ ዘለውን መረቖ ብዘይገለውልውል ድማ እቲ ዝንእስ በቲ ዝዓብዮ ይምረቕ እዩ። ኣብዝስ መወቲ ሰብ ዕሽር ይወስዱ ኣብቲ ግና እቲ ህያው ምዃኑ ተመስከረሉ እዩ ዕሽር ዝወስድ። እዚ ምባለይ ከዓ ከምዚ እዩ። ለዊ እቲ ተቐባሊ ዕሽር እኳ ብኣብርሃም ገይሩ ዕሽር ሃበ ማለት መልከ ጸድቅ ንኣብርሃም ክራኸቦ ከሎ ለዊ ግና ኣብ ሕቖ ኣቦኡ እዩ ዝነበረ። ቁጥሪ 11 እምበሃርስከ ብቤተ ክህነት ለዋውያን ፍጻሜ እንተዝኸውንሲ እቲ ህዝቢ ብኡኡ ሕጊ ተሓጊጉሉ ነይሩ እሞ ከም ማዕረግ ኣሮን ዘይበሃል ካልእ ካህን ከም ማዕረግ መልከ ጸደቅ ዝኾነ ክትንስእ ደኣ ንምንታይ መድለየ ነይሩ? ማለት ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን እዩ። እቲ ብዛዕቡ እዚ ተባሃለሉ ካብ ካልእ ዓሌት እዩ። ካብቲ ዓሌት እቲ ሓደ እኳ ኣብ መሰዊኢ ዘገልገለ የልቦን። ጐይታናስ ካብ ይሁዳ ሙሴ ብናይ ካህናት ሓንቲ እኳ ዘይተዛረበሉ ዓሌት ከም ዝወፀ ፍሉጥ እዩ። ከም መልከ ጸደቅ ዝበለ ካህን ቁጥሪ 15 ሕጂ ኸዓ ዝበለጸ ግሉጽ እዩ። ብተምሳል መልከ ጸደቅ ካልእ ካህን ካብ ዝትንስእሲ ንስኻ ከም ማዕረግ መልከ ጸደቅ ንዘለዓለም ካህን ኢኻ ኢሉ ዝተመስኪሩሉ እዩ እሞ ብዘይሓልፍ ሓይሊ ሕይወት እምበር ከም ሕጊ ስጋዊ ትእዛዝሲ ካህን ኣይኮነን። ቁጥሪ 18 እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ ተሰዓረ። ሕጊ ንሓደ እኳ ኣብ ፍጻሜ የብጽሖን ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። እዚ ግና በቲ እግዚኣብሔር ንስኻ ከም ማዕረግ መልከ ጸደቅ ንዘለዓለም ካህን ኢኻ ኢሉ መሓለ ኣይጠዓስንካ እዩ እተባሃለሉ መሓላ እዩ። እዚኣ ድማ ብዘይ መሓላ ከም ዘይኮነት እቲኣቶምሲ ብዘይ መሓላ ካህናት ኮኑ። ከምኡ ድማ ኢየሱስ መድሕን ዝሐሸ ኪዳን ኮነ። እቲኣቶምሲ ከይነብሩ ብሞት ስለ ዝተኸልከሉ ብዙሓት ካህናት ነበሩ። እዚ ግና ንዘለዓለም ዝነብር ስለ ዝኾነስ ዘይሓልፍ ክህነት ኣለዎ። ስለዚ ድማ ነቶም ብኡኡ ኣቢሎም
ናብ ኣምላኽ ዝመጹ ኩሉ ግዜ ምንቶም ክልምን ዝነብር ስለ ዝኾነ ፈጺሙ ከድሕኖም ይክእል እዩ። ቁጽሪ 26 ከምዚ ዝመሰለ ክፍኣትን ርክሰትን ዘይብሉ ካብ ሓጢኣት እተፈለየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድለየና። ንሱ ከምቶም ካልኦት ሊቃውንቲ ካህናት ቅድም ምንቲ ሓጢኣት ርእሱ ድሓር ድማ ምንቲ ሓጢኣት ህዝቢ ኣብ ጽጽባሕ መስዋዕቲ ክቐርብ ዘየድልዮ እዩ እሞ ርእሱ ንመስዋዕቲ ምስ ወፈየ ሓንሳእ ንሓዋሩ ገበሮ። ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሾሞም። እቲ ድሕሪ ሕጊ ዝመጸ ቃል መሓላ ግና ንዘለዓለም ፍጹም ዝኾነ ወዲ እዩ ዝሸይም። መልእኽቲ ናብ ዕብራውያን ምዕራፍ 8 ናይ ሓድሽ ኪዳን ሊቀ ካህናት ቁጽሪ 1-2 ሕጂ ድማ ነዚ እንብሎ ዘለና ኣውራ ነገሩ እዚ እዩ። ንሕናስ ኣብ ሰማያት ኣብ የማን ዝፋን ግርማ እተቐመጠ ናይቲ ጐይታ ደኣ እምበር ሰብ ዘይተኸሎ መቕደስን ድንኳን ሓቅን ኣገልጋሊ ከምዚ ዝመሰለ ሊቀ ካህናት ኣሎና። ሊቀ ካህናት ዘበለ መባእን መስዋዕትን ከቐርብ ይሽየም እዩ እሞ ስለዚ ነዝውን ገለ ዘቕርቦ ክህልዎ ብግዲ እዩ። እምበኣርከ ኣብ ምድሪ እንተ ዝኸውንሲ ከምቲ ሕጊ ገይሮም መባእ ዘቕርቡ ስለ ዘለዉ ንሱ ከቶ ካህን ኣይምኾነን ነይሩ። እቲኣቶም ናይታ ሰማያዊት ምስልን ጽላሎትን ዘገልግሉ ንሙሴ እቲ ድንኳን ክገብር ክደሊ ኸሎ ብረኣይ ከም እተባህለሉስ ኩሉ ከምታ ኣብ ከረን ዝርኤኻያ ምስሊ ክትገብር ኣስተብህል በሎ። ሕጂ ግና ንሱ ማእከላይ ኣብ ተሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ። ነቲ ቀዳማይ ኪዳን መንቀፍ እንተዘይህልዎ ነቲ ካልኣይሲ ስፍራ ይምተደልዮን ነይሩ። ስለዚ ኸዓ እናነቐፎም ከምዚ ይብል፣ እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻየን ይብል እግዚኣብሔር። ከምታ ብኢዶም ሒዘ ካብ ምድሪ ግብፂ ከውጾም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን እሞ ኣነ እውን ሸለል በልክዎም ይብል እግዚኣብሔር። ድሕሪ እተን መዓልታት እቲኣተን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕጋጋተይ ኣብ ሓሳቦም ክእትዎ ኣብ ልቦም እውን ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም እውን ህዝቢ ክኾኑኒ እዮም ይብል እግዚኣብሔር። ዓመፆም ክምሕር እየ እሞ ንሓጢኣቶም እውን ድሕሪዚ ኣይክዝክሮን እየ። ካብ ንእሽቶኦም ክሳዕ ዓብዮም ዝፈልጡኒ ስለ ዝኾኑ ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓውን ንእዝጊ ፍለጦ ኢሉ ኣይክምህሮን እዩ። ሓድሽ ኪዳን ብምባል ነቲ ቀዳማይ ኣዕረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ። መልእኽቲ ዕብራውያን ምዕራፍ 9 ምድራውን ሰማያውን መቕደስ ቁጽሪ 1 ደጊም ነቲ ቀዳማይ ኪዳን ድማ ነገልግሎት እግዚኣብሔርን ንምድራዊ መቕደስን ሕጋጋት ነይርዎ። ድንኳን ተተኺሉ ነበረ እሞ ኣብታ ቅድም እትርከብ ቅድስቲ እትበሃል ክፍሊ ቀንዴልን ሰደቓን እንጌራታት ምርኣይን ነበረ። ብኽንያው እቲ ካልኣይ መጋረጃ ግና ኣብቲ ድንኳን ቅድስተ ቅዱሳን እትበሃል ነበረት። ኣብኣ ጽንሃሕ ወርቅን ብኹሉ ወገኑ ብወርቂ እተለበጠ ታቦት ኪዳንን ነበረ እሞ ንሱ ነተን ማና ዝሓዘት ፍዮ ወርቅን ዝጠጥዕት ዘንጊ ኣሮንን ጽላት ኪዳንን ዝሕዝ ነበረ። ኣብ ልዕሊኡ ድማ ነቲ መንበር ጸጋ ዘጽልሉ ናይ ክብሪ ኩሩቤል ነበሩ። ብዛዕባ እዚ ሕጂ በብናቱ ክንዛረበሎ ዘይኮነልና እዩ። ቁጽሪ 6
እዚ ከምዚ ኮይኑ ምስተዳለወ እቶም ካህናት ኩሉ ሰዕ ኣብቲ ናይ ቅድሚት ድንኳን ኣገልግሎቶም ከብጽሑ ይኣቱ እዮም። ኣብቲ ካልኣይ ግና እቲ ሊቀ ካህናት በይኑ ሓንሳ ኣብ ዓመት ይኣቱ። ግናኸ ብዘይ እቲ ምእንቲ ርእሱን ምእንቲ ስሕተት ህዝብን ዘቕርቦ ደም ኣይኣቱን እዩ። እቲ ቀዳማይ ድንኳን ገና ቆይሙ ከሎ እቲ ናብታ መቕደስ ዘእቱ መገዲ ገና ከም ዘይተገልጸ መንፈስ ቅዱስ በዚ የርኢ ኣሎ። ንሱ ነዚ ሎሚ ዘሎ ዘመን ምሳሌ እዩ። ከምኡ ገይሮም ነቲ ኣገልጋሊ መቕደስ ብሕልናኡ ፍጹም ክገብሮ ዘይከኣሎ መባእን መስዋዕትን የቕርቡ ኣለዉ። እዚ ምስ መባልዕን መስተታትን በብዓይነቱ ምሕጻብን እቲ ዘመን ምቕናዕ ክሳዕ ዝበጽሕ ስጋዊ ስርዓት ጥራይ እዩ። ቁጽሪ 11 ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ በቲ ብሉጽን ፍጹምን ብኢድ ዘይተገብረ ማለት ካብዚ ፍጥረት እዚ ዘይኮነ ድንኳን ብደም ድቤላታትን ምራኹትን ዘይኮነስ ብደም ርእሱ ናይ ዘለዓለም ምድሓን ረኺቡ ሓደ ጊዜ ናብቲ መቕደስ ኣተወ። ስለዚ ደም ድቤላታትን ኣራውሕን ሓሙሽተ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሙት ግብሪ ዘየንጽሖ። ቁጽሪ 15 በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ እቶም ጽውዓት ነታ ተስፋ ናይ ዘለዓለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነ። ለበዋ ኣብ ዘለዎስ ሞት እቲ እተላበወ ክኸውን ናይ ግዲ እዩ እሞ ለበዋስ ድሕሪ ሞት እዩ ዝጸንዕ እምበር እቲ እተላበወ ብሕይወቱ ክሳዕ ዘሎ ገለ እኳ ዘስልጥ የብሉን። ስለዚ እቲ ቀዳማይ ኪዳን እኳ ብዘይ ደም ኣይተቐደሰን ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዛት ዘበለ ንኩሉ ህዝቢ ምስ ነገሮ ደም ምራኹትን ድቤላታትን ምስ ማይን ቀይሕ ጸጉርን ስምዕዛን ወሲዱ ኣምላኽ ንኣኻትኩም ዝኣዘዞ ደም ኪዳን እዚ ኢሉ ኣብቲ መጽሓፍን ኣብ ኩሉ እቲ ህዝብን ነጸጎ። ከምኡ ድማ ነቲ ድንኳንን ንኩሉ እቲ ናይ ምግልጋል ኣቑሑን ደም ነጸገሉ። ከምቲ ሕጊ ኣስታት ኩሉ ብደም እዩ ዝጸሪ ብዘይ ምፍሳስ ደም እውን ይቕሬታ ኣይከውንን እዩ። ክርስቶስ ምንቲ ኃጢአትና ከም ዝሞተ። ቁጽሪ 23 እምበኣርሲ ምስሊ እቲ ኣብ ሰማያት ዘሎ ነገር በዚ ክጸሪ እቲ ሰማያዊ ንርእሱ ግና ካብ ዝብዝሐሸ መስዋዕቲ ክጸሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኣ ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ ንሱስ ብዙሕ ሳዕ ርእሱ ክስዎ ኣይኣተወን። ብዘይ እዝዝ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገቦ ነይሩ። ሕጂ ግና ብመስዋዕቲ ርእሱ ንኃጢአት ክስዕር ኢሉ እዩ ኣብ መወዳእታ ዘመናት ሓደ ጊዜ እተገልጸ። ከምቲ ንሰብ ሓንሳእ ሙማት ብድሕሪውን ፍርዲ እተሰርዖ ከምኡ ኸዓ እቲ ንኃጢአት ብዙሓት ከርሕቕ ኢሉ ሓንሳብ እተሰውአ ክርስቶስ ንምድሓን እቶም ዝጽበይዎ ካልኣይ ጊዜ ብዘይ ኃጢአት ክግለጽ እዩ። መልእክቲ ናብ ዕብራውያን ምዕራፍ 10 ቁጽሪ 1 ሕጊ ጽላሎት እቲ ዝመጽእ ሰናይ ነገር ከለዎ መልክዕ እቲ ቁም ነገሩ ዘይኮነስ በቲ በብዓመት ኩሉ ሳዕ ዝስውእዎ መስዋዕትታት ነቶም ዘቕርቦ ከቶ ፍጹማት ክገብሮም ኣይከኣሎን እዩ። ግናኸ ኣብ ዓመት እዩ ብኡ መዘከርቲ ኃጢአት ዝኸውን። ከምዚ እንተዘይከውንሲ እቶም መስዋዕቲ ዘቕርቡ ሓንሳብ ካብ ዝነጽሁ ኣብ ሕልናኦም እውን ደጊም ኃጢአት ካብ ዘይህልዎም ካብ ምስዋዕዶ ኣይመዕረፉን ነይሮም። ማለት ደም ኣብዑርን ድበላታትን ኃጢአት ከርሕቕ ኣይከኣሎን እዩ። ስለዚ ናብ ዓለም ከኣቱ ኸሎ ይብል ስጋ ኣዳልኻለይ እምበር መስዋዕቲ ሕሩድን መስዋዕቲ ብልዕና ኣይደለኻን። ብዝሓርር መስዋዕትን በቲ ስለ ኃጢአት ዝስዋእን ባህ ኣይብለካን። ሽዑ ኸዓ ኣነ እንሆ ኣብቲ መጽሓፍ ብዛዕባይ ጽሑፍ እዩ ዎ ኣምላኽ ፍቓድካ ክገብር ኢለ እመጽእ ኣለኹ በልኩ።
أبل علي كمتي حقي جيروم زقربو مسوات حردن مسوات بالعن زحرر مسوات سلاحاتيات زسواءن أيدلخان بؤون بح أيبلكان إلو دحار كأ أنه فقادك كجبر إلى أمتصالخو بله منتي نتي دحراي كتصنعلو نتقدم يسعره بزي فقاد أزي بتحنسأ نحوار زأكل تسوي مسوات سقا يسوس كريستوس تقدسنا علونا قطر 11 كهان زبل كله أتصبح إننا قلقلي قوم إيمو نتحقيات كرحقتو زي كالو مسوات بزح ساعة يقرب له كريستوس قنانتهم زقدسو بحانت مسواتي نحوارو فتصمم أما نسو نحوارو اتخون حانت مسواتي سلاحاتيات مسعربه اتهم صلاعتو مرقص اقرو كسع زخونو ناتتصبه أبيمان أملاخ تقمته منفس قدس دما يمسكرلنا له دحرقتن معلتات اتياتن مساتاتهم زات وكيدان ازي بالغزي ابير نحقاقاتي ابلبهم كوبهم اب حسابهم ون كتصفيه مسبله دقيم حقاتهم عمصهم كتو اي كذكرن ايه يبل امبارسي ابتناي ازي قريتا اززلوس دقيم مسوات سلاحاتيات ايدلن ايو ناب املاخ نقرب قطر 19 سلازي أحواتي بتمقارجة مالت بسقاو زقدسلنا حدشن هياون مقدي بدم يسوسنا مقدس نمئتاو تبعت كابزه اللوانا أبيت أملاخون عبيكهان كابزه اللواناس لبنا كاب كفوح لنا تنتسيقو سقاناون بتصري ما يتحاتسيبو ملوء بتردانا يمنت بقنع لبين نقرب إذا تصفى ذهبنا أمون إيومو نتا أمونتو تصفانا بزي من نقنا نتنعيا نفقرن سناي جبرن نمن نقاح عبد حدنا نستبهل الزقعة اتا معلتتيا تقرب كم زلا تصبيكم تريو عليكم امو نحد حدنا نمعاد مبرقلياتهم لمار كم زقبرو اخيبانا ينحدك قطري إسران شوعتن سلازقعة فلتت حق مسرخبنا فتينا حقات انتقبرنا زسكح متصباي فردن نتوم تتصارد تقتبلع كن اي حاون كخون اي امبر دقيم سلسلة حتى زسواء مسوعات يلون اتن حق موسى زفرسة بقال كلتا ويسلستا مسكر ايو بزي دنقات زموت نود أملاخ زرقات نتي تقدس اللو دم كيدان كازر كسه نمنفس سقاون زسارفه كداكن دي زقادة قطعات زي قبو يمسلكم نحناس نتي مفداحنا ناتي ايو حنا كفدي زبالة دقيمو كاقزي أبيهر نهزبو كفرد ايو زبالة نفلطينا أبيت هياو أملاخ مودا زسكحيو قطر 32 نتن بزح قدلن سقاين تعجسكم برهان تقبلكم لن قدامت معاتات تذكرون بحدا وغن بتصرفن بتصبان ملاقزكمكم بحدا وغن دما مستوم كمز مساله زبصحم سبات تماقلتي كونكم زحايشن زنبرن غنزب أبسماي كمزلكم فريتكم مستوم أسرات انتخونا مكرات صغبكم مقبات غنزبكم دما انتخونا بحاقوس تعجسكم مبارسي نتبزح عصب زلو تبعتكم هيتدر بيوه فقاد أملاخ ناقبركم نتاتصفى من تكتر خبواس تعقستي يدليكم إيو مالت جنا عزيو قرب زمان إيو اتزمت سكمت سيو هيكدن قنك عيو صادق جنا بأمنة إيو زنبر ندحريت انت تمرسد مع نفسي بقو باح أيبلان إيو نحنا جنا مستم مدحان نفسهم كرخبو زأمنو مبر مستم نبطفقات ندحري زملسو أيكونان ملأتنا بإبراويان معرف 11 امنت قطري 1 امنت جنا نتتصفاز قبرو نجر رقص مقبار نيتزير نجر مردائيا بقى يونتهم عبيت التمسكر لهم علم بقال أملاك كم تفترت كم أون اتزرق كابزي الرق كم زخونه بامنت نستوعلو علونا قطري 4
ኣቤል ካብ መስዋዕት ቃየል ዝበልጽ መስዋዕትን ኣምላኽ ብእምነት ኣቕረበ። ኣምላኽ ብናይ ምባኡ ክምስክረሉ ኸሎ ጻድቕ ምዃኑ ብኣኣ ተመስከረሉ። ብምውቱ ከዓ ገና ብኣ ገይሩ ይዛረብ ኣሎ። ሄኖክ ሞት ምእንቲ ከይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘገዓዞ ኣይተረኽበን። ብዘይ እምነት ግና ንኣምላኽ ከስምርዎ ኣይከኣለን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ከኣምን ይግብኦ እዩ። ቁጽሪ 7 ኖህ ብዛዕባ እቲ ገና ዘይተረኣየ ነገር ረኣይ ምስ ረኣየ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ እትኸውን መርከብ ዘዳለወ። ብኣኣ ገይሩ ንዓለም ኰነና፣ ነቲ ብእምነት ዝርከብ ጽድቂ ከዓ ወራሲ ኾነ። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ከይፈለጠውን ወፀ። ነታ ኣምላኽ ዝሃናጽያን ዝሰርሐያን መሰረት ዘለዋ ከተማ ይጽበ ስለ ዝነበረ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኾይኑ ተቐመጠ። እሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። ሳራ እኳ ጊዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣያቶ ዘርኢ ንምትካል ብእምነት ሓይሊ ረኸበት። ስለዚ ድማ ካብ ሓደ ንሱን ከም ምዉት ክነሱስ ከም ከዋኽብቲ ሰማይን ከምቲ ዘይቁጸር ኣብ ገምገም ባሕር ዘሎ ሕፃን ዝምብዝሖም ተወልዱ። እዚኦም ኩላቶም ነተን ተስፋታት ኣይረኸብዎንን፣ ግናኸ ካብ ርሑቕ ሪኦም ተሳልምዎን። እሞ ኣብዛ ምድሪ እዚኣ ኣጋይሽን ስደተኛታት ምዃኖም እናተኣመኑ ብእምነት ሞቱ። እቶም ከምዚ ዝብሉ ከዓ ሃገሮም ከም ዝደልዩ የርእዩ ኣለዉ። ነታ ዝወጹላ ሃገር ሓሲቦም እንተዝኾኑስ ክምለሱ ጊዜ ነይርዎም። ሕጂ ግና እትሓይሽ ማለት ሰማያዊት ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል በኣታቶም ኣይሓፍርን እዩ። ቁጽሪ 17-18 ኣብርሃም ምስ ተፈተነ ብእምነት ንይስሐቅ ሰዎ። እቲ ተስፋ እተቐበለ ነቲ ብይስሐቅ ዘርኢ ክጽውዓልካ እዩ ተባሂሉሉ ዝነበረ ሓደ ወዱ ወፈዮ። ኣምላኽ ካብ ምዉታት ድማ ከተንሶ ከም ዝከኣሎ ሓሲቡ ካብኡውን ብምሳሌ መሊሱ ረኸቦ። ይስሐቅ ብናይቲ ዝመጽእ ነገር ንያዕቆብን ንኤሳውን ብእምነት ባረኾም። ያዕቆብ ክምውት ከሎ ንደቂ ዮሴፍ ንነፍሲ ወከፎም ብእምነት መረቖም። ኣብ ኣንፊ በትሩ ተመርኪሱ ከዓ ሰገደ። ዮሴፍ ኣብ ኣጋሞቱ ብዛዕባ ምውፃእ ደቂ እስራኤልን ብእምነት ተኣዘከረ። ብዛዕባ ዓጽምቱን ትእዛዝ ሃበ። ቁጽሪ 23 ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም ብእምነት 3 ወርሒ ሓብእዎ። ኣዋጅት ንጉሡን ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቖጸሮ። ነቲ ዘይረአስ ከም ዝርእዮ ኮይኑ ተዓጊሱ ጸንዐ እሞ ነቲ ኵራ ንጉሥ ከይፈርሀ ብእምነት ንግብፂ ሓደጋ እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋሲጋን ምንጻግ ደምን ገበረ። ብእምነት ከም ብንቁጽ ምድሪ ገይሮም ንባሕሪ ኤርትራ ተሻገርዎ። ግብፃውያን ግና ከምኡ ክገብሩ ምስ ፈተኑ ተዋሕጡ። ቀጽሪ ያሪኮ 7 መዓልቲ ምስ ዘርዎ ብእምነት ወደቐ። ረሃብ እታ ኣመንዝራ ነቶም ሰለይቲ ብሰላም ስለ እተቐበለቶም ብእምነት ምስቶም ዘይ እዙዛት ኣይጠፍአትን። ቁጽሪ 32 እሞኸ ብዛዕባ እኒ ጊደዎን፣ እኒ ባራቕ፣ እኒ ሲምሶን፣ እኒ ይፍታሄ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ጊዜ ይሓጽረኒ እዩ። ንሳቶም ብእምነት ንመንግሥታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ። ኣፋናብስ ዓጸዉ፣ ንሓይሊ ሓዊ ኣጥፉ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣሕዛብ ኣህደምዎም። ኣንስቲ ንምውታተን ብትንሣኤ ተቐቢለናኦም፣ ካልኦቱን ተሰቀዩ እሞ ዝሓይሽ ትንሣኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዝውን ብሞቓሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጐዛ ኣባጊዕን ዲኖ ኣጣልን ተኸዲኖም ዞሩ። ሰኣኑ፣ ጸበቦም፣ ሓሰር መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጐዳጕዲ ምድርን ኰለለሉ። ቁጽሪ 39-40 በጀካና ናብ ፍጻሜ ምእንቲ ከይበጽሑስ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኦም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን።
መልእኽቲ ዕብራውያን ምዕራፍ 12 እግዚአብሔር ንደቁ ከም ዝቐጽእ ቁጽሪ 1 ምእንቲ እዚ ንሕና ድማ ብኽንዲዚ ዝኣክል ደበና ምስክር ተኸቢብና ኮለና ንኹሉ ዝኸብደናን ነቲ ዝጠብቀና ሓጢኣትን ነርሕቕ በቲ ኣብ ቅድሜና ተሓንፅፅልና ዘሎ መቀዳደሚ ከዓ ብትዕግስቲ ንጉየ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጐስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት ምእንቲ ከይትደኹሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንዲዚ ዝኣክል ምጽራር እተዓገሰ ዘክርዎ ቁጽሪ 4 ምስ ሓጢኣት ብምቅላስኩም ገና ክሳዕ ኣብ ደም እትበጽሑ ኣይተቃወምኩምዎን እቲ ከም ንውሉዱ ገይሩ ወደይ እግዚኣብሔር ነቲ ዘፍቅሮ ይቖጽዖ እዩ እሞ ነቲ ዝቕበሎ ዘበለ ውሉድ እውን ይገርፎ ስለዚ ቅጽዓት ጐይታ ኣይትንዓቕ እንተገን ሓካውን ሓልናኻ ኣይትዕርብ ኢሉ ዝዛረበኩም ዘሎ ምዕዶ ከኣ ረሲዕኹምዎ ኣለኹም ቅጽዓት እንተ ተዓገስኩም ኣምላኽ ከም ውሉድ ገይሩ ይርአኩም እዩ ኣቦኡ ዘይቈጽዖኸ እንታዋይ ውሉድ እዩ ብዘይ እታ ኩሎም ዝሓብሩላ ቅጽዓት እንተኾንኩም ግና ደቓሉ እምበር ውሉድ ኣይኮንኩምን ኣብ ርእሲ እዚ እውን ዝቖጽዑና ኣቦታት ሥጋና ካብ ዝነብሩና እሞ ካብ ንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞዶ ኣይግባአናን እዩ እቲኣቶምስን ንቑሩብ መዓልቲ ከም እተረኣዮም ገይሮም ቀጽዑና ንሱ ግና ካብ ቅዱስናዊ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና ቅጽዓት ዘበለስ ንግዚኡ ንጓሃይ እምበር ንሓጐስ ከም ዝኸውን ኣይመስልን እዩ ንድሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዘፍሪ ማዕዳን ስምዕታን ቁጽሪ 12 ምእንቲ እዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን እቲ ዝሕንክስ ክሓዊ እምበር ካብ መገዲ ምእንቲ ከይወፅእሲ ንእጋርኩም ትኽ ዝበለ መገዲ ግበሩ ቁጽሪ 14 ብዘይ ቅድስና ሓደ እኳ ንእግዚአብሔር ኣይክርዮን እዩ እሞ ንቅድስናን ንሰላም ምስ ኩሉ ሰብ ሰዓብውን ሓደ እኳ ካብ ጸጋ ኣምላኽ ከይጐድል ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ ከምቲ ንሓደ ብልዒ ብኹርናኡ ዝሸጠ ኤሳው ሓደ እኳ ኣመንዝራ ወይ ስርኹስ ከይከውን ተጠንቀቑ ንሱውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ቁጽሪ 18 ንስኻትኩም ሲ ናብቲ ብኢድ ዝትንከን ብሓዊ ዝነድድን ከረን ናብ ጣኣን ጸልማትን ሃርሃርን ናብ ቃና መለኸትን ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑሉ ድምፂ ቃልን ኣይበጻሕኹምን ንሳቶም እንስሳ እኳ ነቲ ከረን እንተተንከየስ ብዳርባ እምኒ ይሙት ዝብል ትእዛዝ ክጸርዋ ኣይተኸኣሎምን ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንዲዚ ዘፍርህ ነበረ ንስኻትኩም ግና ናብ ከረን ጽዮንን ናብታ ኸተማ ሕያው ኣምላኽ ሰማያዊት የሩሳሌምን ናብቶም ኣላፋት መላእኽትን ኢኹም ዝበጻሕኹም ናብ ጉባኤ ኩሉ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት ናብ ኣምላኽ ፈራድ ኩሉ ናብ መናፍስቲ እቶም ፍጹማን ጻድቃንን ናብ ኢየሱስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሕሸ ዝዛረብ ምንጻግ ደምን በጺሕኩም ኣለኹም ቁጽሪ 25 እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡስ ንሕና ነቲ ካብ ሰማይ ዝዛረበና ዝባንና ካብ እንመልሰሉ ግዳ ከመይ ኢልና ኸነምልጥ ስለዚ ነቲ ዝዛረበኩም ዘሎ ከይተኣብይዎ ተጠንቀቑ ሽዑ ድምፁ ንምድሪ አንቀጥቀጣ ሕጂ ግና ሓደ ጊዜ ደጊመ ንሰማይ ከም ዘንቀጥቀጦ ብሮ እየ እምበር ንምድሪ ጥራይ ኣይኮንኩን ኢሉ ተስፋ ይህብ እዚ ሓደ ጊዜ ደጊመ ምባሉ ከዓ እቲ ዘየንቀጥቅጥ ምእንቲ ኽጸንዕሲ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ ተመልክት ዘላ ኣምላኽና ዝባላዕ ሓዊ እዩ ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮልናስ ንኣምላኽ ብዝሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን
ملأختي ناب إبراويان معرف 13 نእግዚአብሔር ዝሕጉሶ አገልግሎት ቁጥሪ 1 ፍቅሪ ሕውነት ትጽናዕ ገሊኣቶም ከይፈለጡ ብኡኡ ንመላእኽቲ ከም ኣጋይሽ ተቐቢሎም ኣለዎ እሞ ምቕባል ኣጋይሽ ኣይትረስዑ ንእስራት ከም መታእስርቶም ኮንኩም መከራ ይጸግቡን ዘለዉ ኸዓ ንስኻትኩም እውን ኣብቲ ሥጋ ከም ዘለኹም ኮንኩም ዘክርዎም ንመንዝራታትን ንዘመውትንሲ ኣምላኽ ክፈርዶም እዩ እሞ መውሱባ ኣብ ኩሉ ክቡር እቲ መደቀስ ኣሚን ከዓ ዘይረኸሰ ይኹን ንሱ ባዕሉ ኣይክሓድገካን ዕሽሽውን ከቶ ኣይክብለካን እየ ኢሉ እዩ እሞ ንብረትኩም ብዘይ ፍቕሪ ገንዘብ ይኹን እቲ ዘለኩም ዕገቡ ስለዚ ተቢዕና እግዚኣብሔር ረዳእየ እዩ እሞ ኣይክፈርህን እየ ሰብከ እንታይ ከይገብረኒ ንበል ቁጥሪ 7 ነቶም ቃል ኣምላኽ ዝነገርኩም መራሕትኩም ዘክርዎም መወዳእታ ንብረቶም እናተቃወመትኩም ኣሳእሰር እምነቶም ሰዓቡ ኢየሱስ ክርስቶስ ትማልን ሎምን ንዘለዓለምን ንሱ እዩ ልብኹም በቲነቶም ዝኸዱሉ ዘይተቃወሞም ብልዕ ዘይኮነስ ብጸጋ እንተጸንዐ ጽቡቕ እዩ እሞ ብብዙሕ ዝዓይነቱን ብጋሻን ትምህርቲ ኣይትስሓቱ እቲ ብልቀ ካህናት ስለ ሓጢአት ኣብ መቕደስ ዝኣቱ ዝነበረ ደም እንስሳታት እቲ ስጋታትን ኣብ ወፃኢ ሰፈር ይሓርር ነበረ እሞ ንሕናስ እቶም ነቲ ድንኳን ዘገልግሉ ካብኡ ክበልዑ መሰል ዘይብሎም መስውኢ ኣሎና ስለዚ ኢየሱስ ከዓ ብደሙ ንህዝቢ ምንቲ ክቅድስ ኢሉ ኣብ ወፃኢ ኣፍ ከተማ መከራ ጸገበ ነታ እትመጽእ ንደሊ ኣሎና እምበር ኣብዚ እትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወፃኢ ሰፈር ናብኡ ንውፃእ እምበኣርስ ብኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረ ከናፍር ነቐርብ ኣምላኽ ነዚ ከም ዝመሰለ መስዋዕቲ ይሰምሮ እዩ እሞ ሰናይ ምግባርን ምምቃልን ኣይትረስዑ ንመራሕትኩም ተኣዘዝዎምን ተገዝእዎምን ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕልዎ ኣለዉ እሞ ነዚ ብተሓጓስ ክገብርዎ እምበር ብጓሄ እንተገበርዎ እዚ ንኣኻኩም ኣይጠቅምን እዩ ቁጥሪ 18 ብኩሉ ደግነት ክንነብር እናደልና ሰናይ ሕልና ከም ዘለና ተረዲእና ያለና እሞ ጸልዩልና ኣነ ቀልጢፈ ከም ብሓድሽ ምእንቲ ክወሃበኩም እዚ ክትገብሩ ኣብዚሐ እምዕደኩም ኣለኹ ጸሎት ቁጥሪ 20 ኣምላኽ ሰላም ግና ነቲ ብናይ ዘለዓለም ደም ኪዳን ዓብዪ ጓሳ ኣባጊዕ ጐይታና ኢየሱስ ክርስቶስ ካብ ምውታት ዘተንስኦ ብኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ክትገብሩ የብቅዕኩም ካብ ዘለዓለም ንዘለዓለም ንኡ ክብሪ ይኹኖ ኣሜን መደምደምታ ቁጥሪ 22 ኣቱም ኣሕዋተይ እዚ ቃል ምኽሪ እዚ ሓፂረ ጽሒፈልኩም እየ እሞ ክትቀበልዎ እልምነኩም ኣለኹ ጢሞቴዎስ ሓውና ከም እተፈትሐ ይፍለጡ ንሱ ቀልጢፉ እንተመጸ ምስኡ ክሪአኩም እየ ቁጥሪ 24 ንኹላቶም መራሕትኹምን ንኹላቶም ቅዱሳንን ሰላም በልዎም እቶም ካብ ኢጣልያ ዝኾኑ ሰላም ይብልኹም ኣለዉ ጸጋ ምስ ኩላትኩም ይኹን ኣሜን